ሰላም ክቡራት ሰማዕቲ፣ ሎሚ ረቡዕ 20 መጋቢት 2024 እዩ። ምሳና ክትጸንሑ ብኽብሪ እናዓደምኩ ዕለታዊ ዜና ከቐድም እየ። ኣርእስታት እንሆ። ሕቡራት ሃገራት ኣብ ኤርትራ ንሓደጋ ዝተቓልዑ ሓረስቶት ንምሕጋዝ ናይ 15 ሚልዮን ዶላር ወፍሪ ኣበጊሱ። ሓይሊ ባሕሪ ኤውሮጳ ብዛዕባ ጸጥታ ቀይሕ ባሕሪ ብዝምልከት ምስ ሰበ ስልጣን ጅቡቲ ተመያይጡ። ትግራይ ኣብ እዋን ኲናት ግዳይ ጾታዊ ዓመጽ ካብ ዝኾና ደቂ ኣንስትዮ እተን 15 ሚእታዊት ንኤችኣይቪ ዝተቓልዓ ምዃነን ተገሊጹ። ዜና ብዝርዝር። ኣካል ሕቡራት ሃገራት ዝኾነ ውድብ መግብን ሕርሻን ወይ ፋኦ ኣብ ኤርትራ ንሓደጋ ዝተቓልዑ መብዛሕትኦም ብሕርሻ ዝነባበሩ ማሕበረሰብ ንምሕጋዝ 15.8 ሚልዮን ዶላር ዝተገመተ ፕሮጀክት ኣበጊሱ። እቲ ፕሮጀክት ግሎባዊ ኣሳላጢ ኣከባቢ ብዝተባህለ ኣህጉራዊ ትካል ከም ዝተመወለ ዝሓበረ ፋኦ፣ ሚኒስትሪ ማይን ኣከባብን ኤርትራ ድማ ከም መሻርኽቲ ከም ዝተሓጋገዝ ኣብቲ ብ19 መጋቢት ዝዘርግሖ መግለጺ ኣስሚሩሉ። እቲ ወፍሪ ብዝያዳ ኣብ ኣጻድፍ ደቡባዊ ምብራቕን ገማግም ባሕርን ኤርትራ ጽንኩር ኩነታት ኣየር ኣብ ዘለዎ ከባቢታት ንዝነብሩ ማሕበረሰብ ዘተኮረ እዩ። ኣብቲ ከባቢ ምስ ክሌማ ተኣሳሲሩ ንዘጋጥም ነቕጺ ብምብዳህ ንሓደጋ ዝተቓልዑ ማሕበረሰብ ከም ጀርዲን፣ ምፍራይ እንስሳታት ዘቤት፣ ምግፋፍ ዓሳ፣ መሸጣ ፍርያት ሕርሻን ኣብ ዝኣመሰለ ንጥፈታት ከም ዝዋፈሩ ብምግባር ብመግቢ ርእሶም ክኽእሉን መነባብሮኦም ከመሓይሹን ዝዓለመ እዩ። ኣብ ኤርትራ ብደረጃ ዓለምን ዞባናን ምስ ዘጋጥም ዘሎ ናይ ክሌማ ለውጢ ዝሰዓበ ከም ነቕጺ ወይ ዕልቕልቕ ዝኣመሰለ ከቢድ ባህርያዊ ሓደጋታት እኳ እንተዘየጋጠመ፣ ኣብ ዞባ ቀርኒ ኣፍሪቃ ብሓፈሻ ኣንጸላልዩ ዘሎ ደርቂ ግና ጽልዋታቱ ኣብ ምህርቲ ሕርሻ ይረአ ከም ዘሎ ይግምገም። እዚ ሓይሊ ባሕሪ ኤውሮጳ ኣብ ቀይሕ ባሕሪ ብዛዕባ ኣጋጢሙ ዘሎ ኩነታት ጸጥታን ውሕስነት ናይ ንግዲ መራኽብ ዝረጋገጸሉ ስትራቴጂን ብዝምልከት ምስ ሰበ ስልጣን ጅቡቲ መኺሩ። ኣብቲ ዝሓለፈ ሰሙን ዝተኻየደ ምይይጥ፣ ኣስፒደስ ተሰምዩ ዘሎ ወተሃደራዊ ተልእኾ ሕብረት ኤውሮጳ ኣብ ቀይሕ ባሕሪ ንኽመርሕ ዝተመዘዘ ኮማንደርን ላዕለዎት ወተሃደራውያን ኣዘዝቲ ሓይሊ ባሕሪ ናይቲ ሕብረትን ተሳቲፎም። ፕረዚደንት እስማዒል ዑመር ገለ፣ ሚኒስተር ጉዳያት ወጻኢ ማሕሙድ ዓሊ ዮሱፍን ኣዘዝቲ ሓይሊ ባሕሪ ጅቡትን ምስቲ ወከልቲ ሕብረት ኤውሮጳ ዝኾኑ ፖለቲከኛታትን ዲፕሎማሰኛታትን እውን ዘጠቓለለ ወተሃደራዊ ልኡኽ በብወገኖም ከም ዝዘተዩ ተመልኪቱ። ሕብረት ኤውሮጳ ኣብ ቀይሕ ባሕሪ ኣጋጢሙ ብዘሎ ስግኣት ጸጥታ መራኽብ ንግዲ ንምሕላው ዝሓለፈ ወርሒ ነቲ ወተሃደራዊ ተልእኾ ከም ዘበገሰ ይዝከር። እቲ ኣስፒደስ ተሰምዩ ዘሎ ወተሃደራዊ ተልእኾ ሕብረት ኤውሮጳ ኣብ ቀይሕ ባሕሪ ሓያሎ ሃገራት ናይቲ ሕብረት ንዘዋፍረን ጭፍራ መራኽብ ኲናት ክመርሕ እዩ። ዛጊት ፈረንሳ፣ ጀርመን፣ ኢጣልያን ቤልጅምን መራኽበን ናብቲ ወተሃደራዊ ተልእኾ ክጽንብራ ምዃነን ኣረጋጊጸን። እቲ ወተሃደራዊ ተልእኾ ኣብ ግሪኽ ከተማ ላሪሳ ብዝመደበሩ መዓስከር ሓይሊ ባሕሪ ክእዘዝ እዩ። ሕብረት ኤውሮጳ ንጅቡቲ ድማ ከም ሓንቲ ካብ ቀንዲ መሻርኽቲ ኣብቲ ወፍሪ ሰሪዑ ሓያሎ ስምምዓት ከካይድ ወጢኑ ኣሎ። ቀይሕ ባሕሪ ኣስታት 12 ሚእታዊት ንግዳዊ ልውውጥ ዓለምና ዝመላለሰሉን 30 ሚእታዊት ናይ ኮንተይነራት ካርጎ ድማ ካብን ናብን ዝሓልፈሉን ኣገዳሲ ክሊ ማይ እዩ። ኣብዚ እዋን እዚ ሑቲ ናይ የመን ብዘካይዶ ዘሎ መጥቃዕታትን ኣብ ክሊ ማይ ሶማል ዳግም ሳዕሪሩ ብዘሎ ቀርሰናን ቀይሕ ባሕሪ ውሕስነቱ ኣብ ሓደጋ ወዲቑ ይርከብ። ኣብ ሰሜን ኢትዮጵያ ክልል ትግራይ ካብ ሕዳር 2020 ክሳብ ሕዳር 2022 ንክልተ ዓመታት ኣብ ዝተኻየደ ኲናት ኣስታት 120 ሽሕ ደቂ ኣንስትዮ ግዳያት ጾታዊ ዓመጽ ከም ዝኾና ንጸብጻብ ምምሕዳር ናይቲ ክልል ብምጥቃስ ጋዜጣ ለሞንድ ሓቢራ። እታ ብቋንቋ ፈረንሳ እትሕተም ሓንቲ ካብ ዓበይቲ ጋዜጣታት ዓለም ዝኾነት ለሞንድ ብ16 መጋቢት ኣብ ዘስፈረቶ ጽሑፍ 15 ሚእታዊት ካብዘን ግዳያት ጾታዊ ዓመጽ ዝኾና ደቂ ኣንስትዮ ንኤችኣይቪ ኤድስ ዝተቓልዓ ምዃነን ጠቒሳ። እታ ጋዜጣ ሕውየት ንዝተባህለ ግዳያት ጾታዊ ዓመጽ ንዝኾና ደቂ ኣንስትዮ ዝሕግዝ ናይ ግብረ ሰናይ ማሕበር ብምውካስ ኣብ ዘቕረበቶ ጽሑፍ፣ ኣብቲ ንክልተ ዓመታት ዝጸንሐ ኲናት ደቂ ኣንስትዮ ትግራይ ብጥሜት ክሞታ ወይ ከኣ ክዕመጻ ክልተ ዘሰንብድ ምርጫታት ከም ዝነበረን ዘርዚራ። እቲ ማሕበር ኣብ ትሕቲኡ ዝተመዝገባ ግዳያት ጾታዊ ዓመጽ ዝኾና ኣስታት 5000 ደቂ ኣንስትዮ ከም ዘለዎ እዩ ነታ ጋዜጣ ሓቢሩ። ኣብ ሰሜን ኢትዮጵያ ኣብ ዝተኻየደ ኲናት ገበናት ኣንጻር ሰብኣውነትን ገበናት ኲናትን ተፈጺሞም ዝብል ክስታት ብዝተፈላለዩ ኣካላት ዝቐርብ እኳ እንተኾነ፣ ዛጊት ነዚ ከጻሪ ዝቖመ ናጻ ኣህጉራዊ ኣካል የለን። ምስ ኮሚሽን ሰብኣዊ መሰላት እታ ሃገር ብምትሕብባር ኣቐዲሙ ዝተወስደ ተበግሶታት እውን ብዝተፈላለየ ምኽንያታት ዕማሙ ዛዚሙ ናብ ናይ መወዳእታ ጸብጻብ ከብጽሖ ኣይከኣለን። ኣብቲ ኲናት ዝተሳተፉ መንግስታት ኢትዮጵያን ኤርትራን እውን ነቲ ዝቐርብ ክስታት ብተደጋጋሚ እዮም ዝነጽግዎ። ክቡራት ሰማዕቲ፣ ዜና ተዛዚሙ ኣሎ።